يوتيوب channel كفيته فيديو خسر عليه ግን ምስራሕ ሲኢና ዌልካም ጋይስ ከመይ ከኒኹም ኩሉ ኣማን ሓፀርና ፅፍፍና ኣቢለ ዩቲዩብ ቻናል ከመይ ጌርካ ከምትከፍት ሓደ ብሓደ ክሪኢልኩም እየ እዛ ቪድዮ ክሳብ መወዳእታ ተራእይዋ ከምኡውን ላይክ ሼር ሰብስክራይብ ኣይትረስዑ ጃይና ቪድዮ መጀመርታ ናብዛ ናይ ጉግል ኣፕሊኬሽን ንኣቱ ብድሕሪኡ በዚ ብየማንኩም ወገን ዘላ ማለት እዩ እዚኣ ኤች ትሪእዋ ዘለኹም ናይ ፕሮፋይልኩም ናይ ጉግል እያ ኣብ ኣንሃር ማለት እዩ ሽዑ እዝናተይ ብዙሕ ስለ ዘሎ ኣብዚ ስዊች ኣካውንት ዝብል ዘሎ ኣብዛ ኮርናዕ ማለት ኣብዛ ጫፍ እዚኣ ኣብ ኣምፂና ኣብ ኣንሃርም ማለት እዩ ሽዑ ኣብ ታሕቲ ኸይድና ኣድ ኣናዘር ኣካውንት ዝብል ዘሎ ኣብ ኣንሃርም ካልእ ሓድሽ ትረኣያ ዘይብልኩም ቅድሚ ሕጂ ኸኣኒ ሓድሽ ዝብል ክመፀኩም ወይ ኒው ክሬት ኣካውንት ዝብል ክመፀኩም ኣብኡ ትሃሩ ማለት እዩ ሕጂ ግን ንዓይ ስለ ዘለኒ ኣድ ኣናዘር ኣካውንት ይኽብላ ማለት እዩ ኣድ ኣናዘር ኣካውንት ሽዑ ፓስወርድ ወይ ከዓ ፊንገር ፕሪንት ክሓተኩም ናይ ሞባይልኩም ማለት እዩ እዚ ግዴታ እዩ ሽዑ ቲያ ፓስፖርት ሽዑ ታ ፓስወርድ ኩም ተእትዎ ማለት እዩ ልክዕ እዛ ፔጅ እዚኣ ምስ መፀትና forget gmail ወይ create account ብላሎ ምናልባት ቅድሚ ሕጂ ትጥቀምሉ ዝነበርኩም ኣካውንት ተረሃልኩም ኣነ ቆም የመኸረኩም ምክንያቱ ንዩቲዩብ ቻናል ክትከፍት እቲ ናይ ቀደም ኣካውንት ተረሃልካ እዩ ፅቡቅ ማለት እዩ ተዘይ ኮይኑ ግን ችግር ዝበሃል የብሉን ከምቲ ኩሉ ሰብ ዝገብሮ እዛ ሓዳሽ ኣካውንት ክንከፍታ ኢና ብሓደ ኮይና ማለት እዩ create account እዮም ላይና create account for my personal use for work or business ብላሎ ሕጂ ንሕና personal account ስለ ዝደለና for my personal use ንብላ ኣብ ኣንሃር ማለት እዩ after for my personal use ማለት እዩ ሽም ማለት እዩ ዝደለኹም ሕጂ ንኣብነት ኣነ ኒው ቻናል ክብላ ክእል እየ ወላ ሓንቲ ናይ ዩቲዩብ ቻናል ኣይውክላኒ ዝስም እዚ ኒው ቻናል ኢለስም ኣውፅኢላ ኣለኹ ነዛ ናይ ጎግል ዝብለኩም ዘለኹ ናይ ዩቲዩብ ዳሕሪ ክንሪኦ ኢና ከመይ ምዃኑ ማለት እዩ ሽዑ ላስት ኔም ኦፕሽናል ይሱ ወላ ሓንቲ ኣይገድሰካኒ ማለት ተገድሊኻ ክገድሉ ትኽእል ኢኻ ተደሊኻ ክትገድፎ ትኽእል ኢኻ ሽዑ ኔክስት ብላ ማለት እዩ ዓመተ ምህረት ዕለተ ልደት ገለ ግድን ኢኻ ትመርፅ ሕጂ ማርስ ኣነ ክገብሮ እዩ ዝኾነ ማለት ግን ትሕቲ 18 ክኾኑ ይብሉን ማለት ግን ትሕቲ 18 ክኾኑ ይብሉን እቲ ትእትዎ ዓመተ ምህረት ንኣብነት ሕጂ ኣነ 1999 ኖ 1999 ዝኾነ ክትገብሮ ትኽእል ኢኻ ጀንደር እዚ ጀንደር ዝብሎ ዘለኻ ግዴታ እዩ ጓል ኢኻ ወይ ወዲ ወይ ከቶም ኣብ ካልእ ዘለኹም ከዓ ኣብ ካልእቶም ማለት እዩ ጂሜል ኢላ ኣለኹ ኣነ ወዲ ስለ ዝኾንኩ ማለት እዩ ኣብኣ ኔክስት ብላይ ማለት እዩ ሽዑ ኣብዚ ዩዘር ኔም ዝብል ክመፀኒ እዩ እቲ ናይ ጉግል ኣካውንትኩም ንስኹም ክትፅውዕላ ዝርለኹማ ማለት እዩ ዝርለኹማ ጉግል ኣካውንት ክትከፍቱ ትኽእሉ ኢኹም ማለት እዩ ዩዘር ኔም ማለት እዩ ሕጂ ንኣብነት ኣነ ጆን ኣተ ኣዲስ ክብለ እዩ ንስኹም ከዓ ስምኩም ድዩ ስም ኣቦኹም ድዩ ወላ ናይ ዝኾነ ክትእትዉ ትኽእሉ ኢኹም ጆን ኣት ኣዲስ 1524 ዝረለኹም ተእትዉ ትኽእሉ ኢኹም ንሓን 1424 ኣሎ ይኹን ሽግር ዝበሃል ይብሉን ሽዑ ኣብዛ ኔክስት ትብላ ትሪኦ ኣለኹም ኣብዛ ኔክስት ኣብዚኣ ትሃርሙ ማለት እዩ ኣብዚኣ ምስ ሃረምኩም ክትርስዕዋ ደይብልኩም ማለት እዩ ኣብዚ ናይ ፓስወርድ ቦታ ኣብ ወረቐት ድዩ ወይ ኣብ ዝኾነ ኣብ ካልእ ዲቫይስ ማለት እዩ ኣነ እኳ ኣብ ሞባይል ወይ ገለ ካብ ትምዝግቡ ኣብ ወረቐት ትፅሕፉ እየ ዘማኽረኩም ምክንያቱ ኣብ ሰዓት እዚ ቴክኖሎጂ ብጣዕሚ ረቂቑ ስለ ዘሎ ኣሽምኳይ ካብ ሞባይልካ ካብ ኩስተመኻ ከይወስሉካ ኢኻ ትፈርሕ ፓስወርድ ማለት እዩ ስለዚ ኣብ ወረቐት ወይ ከዓ ኣብ ዝኾነ ነገር ክትፅሕፉ እየ ዘማኽረኩም ብዝኾነ ሕጂ ፓስወርድ ዝኾነ ፓስወርድ ክንህቦ ኢና ኣብዚ ንስኹም ንዓኹም ክትርስዑ ትኽእሉ ፓስወርድ እትዉ እሺ ብፍላይ ኣብዚ ክትጥቀቕሉ ዝግባኣኩም ፓስወርድ ክትርስዑ ደይብልኩም ማለት እዩ እሺ ንቐፅል እሺ ንኣብነት ሕጂ ናተይ ፓስወርድ ዝኾነ ክህበ እየ ሕጂ እዚ ናተይ ፓስወርድ ክእቱ ንስኹም ከዓ ናትኩም ትእትዉ ማለት እዩ ሽዑ እዛ ጉግል ኣካውንት እዛ ኒው ቻነል ትብል ኣካውንት ናይ ጉግልና ተኸፊታትና ማለት እዩ ሽዑ በቐጥታ ኔክስት ጥራሕና ንብል ኔክስት ኢልና ንቕፅል ሽዑ ኣብ ታሕቲ ናሕቲ ከምዚ ጌርኩም ስክሮል ጌርኩም ኣብ ታሕቲ ትሪእዎ ኣለኹም ኣይ ኣግሪ ትብል ዘላ ኣብዛ ኣይ ኣግሪ ትብል ዘላ ኣናሃርማ ማለት እዩ ሕጂ እታ ጉግል ኣካውንትና ተኸፊታ ካብቲ ሴቲንግ ኣውፂና ማለት እዩ ሕጂ ቀጥታ ናበይ ንኸይድ ናብ ዩቲዩብ ሕጂ ቀጥታ ናበይ ንኸይድ ናብ ዩቲዩብ ናይ ዩቲዩብ ኣፕሊኬሽንና ንኸፍት ሽዑ ኣብዚ ታሕቲ ኣብዛ ኩርናዕ ትሪእዎ ኣለኹም ንኸባብ እዛ ሳብስክራይብ ገለ ትብል ዘላ ብድሕሪኡ ማለት እዩ ኣብዚ ከባቢ ኣብዛ ኩርናዕ ንስኹም ኢኹም ማለት ንስኹም ናትኩም ፕሮፋይል ማለት እያ ኣብኣ ትሃርሙ ማለት እዩ ሽዑ እዚ ኦልሬዲ ንዓይ ስለ ዘለኒ ተር ኣቢሉ ከምፃለ እዩ ትሪኡ ኢኹም እዛ ስዊች ኣካውንት ዝብል ምትሃርምክዋ ትሪኡ ኣለኹም ኣብዛ ስዊች ኣካውንት ኣብኣ ክሃርም እየ ሽዑ ኣብዘይ ተኣደነ ናይ ዩቲዩብ ቻነላት ጎግላት ከፊትለይ ኣሎ ሕጂ ንስኹም ንኣብነት እታ ዓንቶይ ዝኸፈትናያ እንታይ እያ ትብል ነይራ ኒው ቻነል እያ ትብል ነይራ ምሽ ሓቂ ኣብዚ ታሕቲ ትሪእዎ ኣለኹም ዶ ኒው ቻነል ትብል ኣብኣ ክንሃርም ኢና እዚ ብላዕሊ ትሪእዮ ዘለኹም ናተይ ስለ ዝኾነ ብዙሕ ኣይገድስኒ ወላ ብለር ገይሩ ስለ ዘለኹ ኣይረአየኒ ዘሎ ብዝኾነ ግን ናብታ ናትኩም እዮም ትኸዱ ናብታ ንስኹም ፅሒፍኩምላ ዘለኹም ስዊች ኢለ ናብቲ ስዊች ምስ ሃርምኩ እዛ ቻነል ኣብ ታሕቲ ረኺበ ኣለኹ ማለት እዩ
شو كم جات ريواز لكم حدش نزهتي نا يوتيوب أكاونت زلازية channel اللي بلان حجي إحنا تينا هنقبر channel اللي هنكفت أبزي أبز حدش مالتي أبز يوتيوب تريوا لكم ده أبز هورنا أبتحت مالتي نيمانكم أبكرنا أبتحت زلا مالتي نعاء تهرموا أبز أجيكم توقوا بقى تريوا لكم زي نيو channel لازم بالعام تسخفتني أبقى مالتي أبز create account تبل create a channel تبل أو أنا هرم مالتي شو زي بيج زي مالتي يوتيوب channel نخفتلو بيج بقى تعزقون سب توم علوز وهالي يوتيوبرات ويزقون سب أبي يوتيوب channel خفت كله إذا بيج زي زدقم وإذا نزا بيج زي زخفتها ولا حد خال حتون رئيتون يبول بزح خلل زلي نقرأ يكونن مجمرتا أبزنا يسأل وتا عينا خلينتو نيزقون يوتيوب channel ترى خمسي سأل اللون حكي حجي إذا بيكتشر تبزلا أبزا بيكتشر هار مالتي سأل خنقتول مالتي أقولكم سألت خليهم تزايكون يكون كلام عجز سألكم مخاني كابز جالاري توصلت خليهم مالتي حجنا أبنات أنا ساكت نيزقون أنا يسرح لي زغمت كونيرو كابز خوصدي مالتي دان ولا مالتي مريسكا دان تبلا شو سيف از بروفايل تروي لهم أبدا تحت زلا هذا تحت زلا تروي لهم سيف از بروفايل بيكتشر أنا هرما ودي أسألي يأتينا لنا مالتي حجنت هاي تربنا سم كأجدي تاي مالتي تي نيو channel نايتي ناي جوجل أكاونت نايبر ناي يوتيوب channel لايك ونتن كم تعمتوا زولكم أو خلينا هنعرينا مش لكم حجة أبزي آتنا هنعرينا مالتي دز بقولكم سم مالتي حجة أنا نابنت هايلة ميديا بقى هايلة ميديا سمكات تزر لكم موسم مالت أتو مالت شو سيف أبزنا سيف بوتا تريوا لكم أبزنا سيف بوتا أو أنا هرم مالتي ودينا لنا مالتي السؤالي سمعتنا لنا زي يوزر نيم تريوا لكم زي هاندل بزلا زي إديتكم تطوقوا أقدس يكون نالبات سكم كيرو ترى لكم كيرو تخليكم تزي كوني جن زي ولا حنتي بوز حاجة دست كوني يسمع عني شو أبز تحت تريوا لكم كريت channel بزلا كريت channel نزي أنا هرم كريت channel بوم يوتيوب channelنا كيفيتنا مالتي كم زخريكم تنحو بزح كبيد زلوا أي مثلاً زخونة زخودكم نقدر ترى أهلي ويكا أنا تهاوي زحلفوكم نقدر ترى أهلي زي أن لكم أب كومنت صحفوا ليك تصبيكم كرداكم شكر زبالي يقولون كومون أما تاي انتي كريكم ترديو مالت بزع بفلك بيوتيوب كميجر كا فيديو تسعن كميجر كا سئلتات تدالو نيوتيوب channel كازخون كوتاس تسرف نخل نسألكم سخما بوتا كومنت راح صحفوا لي سسنا يو